ኤርትራ እዩ። ፖሊስ ኤርትራ እዩ። ሕጊ ንኽነግስ ይባል ህዝቢ ፖሊስ። ሰላም ንኽሰፍን ሕጊ ንኽነግስ ይባል ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ነዚ ዕለት ዝተዳለወ ሰሙናዊ መደባትና ንፍልም ኣለና። ፈለማ መስመር ንኣንባብ ዜና። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ፈለማ ኣርእስታቱ። መካይን ሰሪቖም ከቃጽልወን ዝጸንሑ ኣብ ትሕቲ ቁጽጽር ፖሊስ ውዒሎም። ሓደጋ ባርዕ ኣብ ልዕሊ ኦሚጦታት ሓሰርን ሳዕርን ጉድኣት ኣውሪዱ። ናብ መደበራት ፖሊስ ተረኪቡ ዝጸንሐ ገንዘብ ንኣረከብቲ ከም ዝተዋህበ ተገሊጹ። ኣባላት ፖሊስ ዝርከብዎም ሽዱሽተ ጥርጡራት ብስርቂ መካይን ተቐይዶም። ፖሊስ ዱባይ ብኢንተርፖል ቀይሕ ምልክታ ዝወጻሎም 597 ተደለይቲ ገበነኛታት ምቕያዱ ኣፍሊጡ። ፖሊስ ህንዲ ምስ መሓደርቲ ላም ብዝተሓሓዝ ጉዳይ ሰብ ከም ዝቐተሉ ዝተገልጹ ሰለስተ ጥርጡራት ቀይዱ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ኣብ ዝተፈላለዩ ከባቢታት ኣስመራ መካይን ሰሪቖም ናብ በረኻታት ሰላዕ ዳዕሮ፣ ዓዲ ጸናፍን ከባቢ መንጉዳን ወሲዶም ንብረቶም ጎዝዮም ብምውሳድ ኣቃጺሎምን ክስወሩ ዝጸንሑ ሰለስተ ጥርጡራት ብሓበሬታ ህዝብን ምክትታል ፖሊስን ከም ዝተታሕዙ ካብ ፖሊስ ዞባ ማእከል ዝበጽሓና ሓበሬታ ኣረዲኡ። ነቲ ጉዳይ ካብ ዘጻረዩ ጉጅለ መርመራ ፖሊስ ዞባ ማእከል ዓንደ ጊዮርጊስ ገብረትንሳኤ ንልኡኽ ድምፂ ፖሊስ ከም ዝገለጾም፣ ብኣመልከቲ ክቐርቡ ንዝጸንሑ ጥርዓናት ስርቂ መካይን ፖሊስ ክከታተሉ ከም ዝጸንሐ ብምሕባር፣ ፈጸምቶም ኣብ ዝሓለፈ ወርሒ ክተሓዙ ከም ዝኸኣሉ ኣረዲኡ። ንመንነቶም ኣመልኪቱ ኣብ ዝሃቦ ተወሳኺ ሓበሬታ ድማ፣ ጥርጡራት 18 ዓመት ዝዕድሚኡ ሴም ኤፍሬም ተኽላይ፣ ወዲ 19 ዓመት ሮቤል ጥዑምዝጊ መንግስ፣ ክልቲኦም ነበርቲ ዓዲ ጓዕዳድ፣ 20 ዓመት ዝዕድሚኡ ያፌት ብርሃነ ድማ ኣድራሽኡ ዓዲ ራእሲ ምዃኖም እዩ ኣነጺሩ። ክሱሳት ኣብ ዓዲ ቀን ወርሒ 1300 እናኸፈሉ ገዛ ብምክራይ ንሰለስተ ፊያት ኡኖ ዝዓይነተን መካይን ተጣቢቦም ድሕሪ ምስራቖም፣ ዘድልዮም ንብረት ብምውሳድ በንዚን ከስኪሶም ብክርቢት ከቃጽልዎ እንከለዉ፣ ኣብ ልዕሊ እታ ራብዐይቲ መኪና ተመሳሳሊ ገበን ንኽፍጽሙ ተዳልዮም ከለዉ ክተሓዙ ከም ዝኸኣሉ እቲ መርማሪ ወሲኹ ኣረዲኡ። ክሱሳት መርትዖታት ንምጥፋእን ንኸይፍለጡ ነቲ ናይ ምቅጻል ሜላ ከም ዝተጠቕሙ ኣብ ቃለ እምነቶም ክገልጹ እንከለዉ፣ ምስግና ተኽለማርያም እውን ኣብ ገዝኡ ብዘይሕጋዊ ኣገባብ ምክራዩን ንብረት መኪና ክጎዝዩ እናተዓዘበ ንፖሊስ ብዘይምሕባሩን ተኸሲሱ ከም ዘሎ ተፈሊጡ ኣሎ። ሓላፊ መርመራ ገበን ፖሊስ ዞባ ማእከል ሜጀር ኪዳነ ገብረእግዚኣብሄር፣ ተምሃሮ ኣብ ከምዚ ዝኣመሰለ ኣነዋሪ ገበን ክዋፈሩ ዘተሓሳስብ ምዃኑ ጠቒሱ፣ ጥርጡራት ብስስዐን ረብሓን ዓዊሮም ስለ ዝነበሩ፣ ብፖሊስ ተቐይዶም ብገበናዊ ተግባራቶም ከይቅጽዑ ፍርሒ ዝበሃል ከም ዘይነበሮም ብምግላጽ፣ ግዜ ይሕጸር ይንዋሕ ብዘየገድስ ካብ ገበናዊ ተሓታትነት ዘምልጥ ከም ዘየለ ኣረዲኡ። ህዝቢ ድማ ንፖሊስ ሓበሬታ ብምሃብ ገበነኛታት ኣብ ምቅላዕ እጃሙ ከዕዝዝ ተላብዩ። ኣብ ዓዲ ሽማ ንጉስ ላዕላይ ፋኑኤል ክብረኣብን ናባይ መልኣከን ዝተባህሉ ደቂ 5ን 6ን ዓመት ትሕቲ ዕድመ ቆልዑ ኣብ ጥቓ ቅሚጦታት ሓሰርን ሳዕርን ደቂ እቲ ዓዲ ክርቢት ድሕሪ ምሽርጣጦም ኣብ ልዕሊ ቅሚጦታት ከቢድ ጉድኣት ከም ዝወረደ ካብ መደበር ፖሊስ ሰረጀቓ ዝረኸብናዮ ሓበሬታ ኣረዲኡ። መደበር ፖሊስ ሰረጀቓ ብዛዕባ እዚ ጉዳይ ኣመልኪቱ ንድምፂ ፖሊስ ኣብ ዝሃቦ ሓበሬታ፣ እቶም ነዚ ተግባር ዝፈጸሙ ትሕቲ ዕድመ ቆልዑ ኣእዱግ ክመልሱ ናብቲ እንዳ ሓሰር ድሕሪ ምኻዶም ዝወደቐ ክርቢት ከም ዝረኸቡን ብድሕሪ እዚ ክጻወቱ ክብሉ ነቲ ክርቢት ኣብ ዝሸርጠጡሉ እቲ ሓደጋ ከም ዘጋጠመን ገሊጹ። ሓላፊ ምክልኻል ገበን መደበር ፖሊስ ሰረጀቓ ሰርጌንቲ ኪሮስ ምስግና ብዛዕባ እቲ ዝወረደ ጉድኣት ኣመልኪቱ ከም ዝገለጾም፣ በቲ ሓደጋ ናይ 14 ስድራ ቤታት ምዃኑ ዝተገልጸ ዋጋ 210,000 ናቕፋ፣ 21 ቁሚጦታት ሓሰርን ሳዕርን ክህሞኽ እንከሎ፣ ፈጸምቲ ሓደጋ ትሕቲ ዕድመ ብምዃኖም ኣብ ቅድሚ ወለዶም ኣብ ዝተሓተትሉ ነቲ ባርዕ ባዕልና ኢና ፈጺምናዮ ብምባል ከም ዝተኣመኑ ሓቢሩ። መደበር ፖሊስ ሰረጀቓ ኣብ መወዳእታ፣ እቲ ጉዳይ ኣብ መዕለቢኡ ንምብጻሕ መስርሕ ምጽራይ ይቕጽል ምህላዉ ብምግላጽ፣ ሕብረተሰብ ተመሳሳሊ ሓደጋ ባርዕ ንምግታእ ኣብ ባራዕቲ ዝኾኑ ነገራት ኣብ ተኣፋፊ ቦታታት ከይገድፍ ኣዘኻኺሩ። ኣፍልጦ ህጻናት ደቁ ኣብ ከምዚ ዝኣመሰለ ጉዳያት ንምዕባይ ድማ ምኽርን ማዕዳን ከዘውትር ተላብዩ። ወዲቑ ድሕሪ ምርካቡ፣ ናብ ሻውዓይን ቀዳማይን መደበር ፖሊስ ዞባ ማእከል ተረኪቡ ዝጸንሐ ገንዘብ፣ ዋናታቱ ከይተረኽቡ ገደብ ግዜኡ ስለ ዝኣኸለ ንኣረከብቲ ከም ዝተዋህበ ካብተን መደበራት ዝበጽሓና ሓበሬታ ገሊጹ። መድህን ዑቕባስላሴ ሃብተገብርኤል ዝተባህለት ነባሪት ቀሓውታ፣ ብ29 ጥቅምቲ 2022 ኣብ መጸበዪ ኣውቶቡስ ቀሓውታ ወዲቑ ዝረኸበቶ 5021 ናቕፋ ናብ ሻውዓይ መደበር ፖሊስ ኣረኪባቶ ድሕሪ ምጽናሕ፣ ጠፊኡኒ ዝብል ኣመልካቲ ከይተረኽበ ገደብ ግዜኡ ብምእካሉ፣ ካብ ኢድ ሓለፍቲ እቲ መደበር ፖሊስ ከም ዝተረከበቶ እቲ ዝበጽሓና ሓበሬታ ይጠቅስ። ብዘይካዚ፣ ሰላም ሃብተኣብን ኣዶንያ መሓርን ዝተባህላ መንእሰያት፣ ብ15 ጥሪ 2023 ወዲቑ ንዝረኸብኦ 1500 ናቕፋ ኣብ ቀዳማይ መደበር ፖሊስ ዞባ ማእከል ኣረኪበንኦ ድሕሪ ምጽናሕ፣ ዋናየ ዝብል ኣመልካቲ ከይተረኽበ ገደብ ግዜኡ ብምእካሉ፣ ናብአን ከም ዝተመልሰ ካብቲ መደበር ፖሊስ ዝበጽሓና ሓበሬታ የመልክት። ኣብቲ ናይ ምርኻብ ኣጋጣሚ፣ ኣረከብቲ ዘይናትካ ዘይምድላይ ካብ ወለዶ ናብ ወለዶ እናተወራረሰ ዝኸይድ ዘሎ ክብርታትና እዩ። እዚ ገንዘብ ድማ ኣብ ኢድ ዋናታቱ ንኽበጽሕ ደኣ እምበር፣ ብኸምዚ ኣገባብ ናባና ክምለስ ሓሲብና ኣይኮናን ኣረኪብናዮ። ዝግበኣና እንተኾይኑ ግን ነመስግን ክብላ ገሊጸን። ወዲቑ ዝጸንሐ ገንዘብ፣ ንብረት ይኹን ሰነዳት ናብ መደበራት ፖሊስ ናይ ምርካብ ልምዲ፣ ካብ ትሕቲ ዕድመ ክሳብ ብዕድመ ዝደፍኡ ኣቦታትን ኣዴታትን ዝስዕብዎ ብሉጽ ክብርታት እዩ ዝበሉ ኣዘዝቲ ክልቲኤን መደበራት ፖሊስ፣ ከምቲ ኣረከብቲ ተጓዮም ናብ መደበራት ፖሊስ ዘረክብዎ፣ ዝጠፍኦም ሰባት ድማ ተቐላጢፎም ኣብ ቀረብኦም ናብ ዝርከብ መደበር ፖሊስ ከመልክቱ ከም ዝግባእ ኣተሓሳሲቦም። ዜናታት ፖሊስ ውሽጢ ሃገር ኣብዚ ዛዚምና ኣለና። ክቡራት ሰማዕትና፣ ስዒቡ ዝቐርብ ዜናታት ወጻኢ። ፖሊስ ዩጋንዳ ብስርቂ ዓበይቲ ናይ ጽዕነት መካይን፣ ከምኡ ድማ ፕሪሚዮ፣ ስፓሲዮን ቶዮታን ዝዓይነተን ናይ ገዛ መካይን ዝጠርጠሮም ክልተ ኣባላት ፖሊስ ዝርከብዎም ሽዱሽተ ጥርጡራት ኣብ ትሕቲ ቀይዲ ከም ዘእተወ ላዕለዎት ሰብ መዚ ፖሊስ እታ ሃገር ሓቢሮም። እቶም ሰብ መዚ ብዛዕባ እዚ ኣመልኪቶም ኣብ ዘውጽእዎ መግለጺ፣ ካዩንጋ ኣብ ዝተባህለ ዞባ እታ ሃገር ካብ ወርሒ ግንቦት 2022 ንደሓር ጥራይ ልዕሊ 32 መካይን ብጉጅለ ሰረቕቲ ከም ዝተሰርቃ ኣብሪሆም። መስርሕ ምቕያድ እዞም እሱራት ኣብቲ ዞባ ዝርከቡ መራሕቲ ተሽከርከርቲ ድሕሪ ዘበጋገስዎ ናዕቢ ስዒቡ ኣብ ግብሪ ከም ዝወዓለ ወሲኹ ዘነጸረ እቲ መግለጺ፣ ብዙሓት መራሕቲ መካይን ዝኾኑ ሰልፈኛታት ብኣስታት 20 ዝኾና ዓበይቲ ናይ ጽዕነት መካይንን ብዝሒ ዘለወን ሞተር ብሽክለታታትን ተሰንዮም ናብ ማእከላይ ቤት ጽሕፈት ፖሊስ ዞባ ቀሪቦም ኣብ ዘካየድዎ ሰልፊ፣ ፖሊስ ኣንጻር እዞም ኣብ ስርቂ መካይን ዝነጥፉ ሰባት ተሪር ኣካይዳ ክኽተልን ምስዞም ሰረቕቲ ናይ ረብሓ ምትእስሳር ንዝጸንሖም ገለ ኣባላት ፖሊስ ድማ ኣብ ቅድሚ ሕጊ ንኽቐርቡን ዝገልጽ ጻውዒት ምቕራቦም ይፍለጥ። ኣመሓዳሪት ዞባ ካዩንጋ ወይዘሪት ሩዘቲ ሲካዋ፣ ኣብቲ ዞባ ገኒኑ ዘሎ ስርቂ መካይን ብዝምልከት ምስ ዝምልከቶም ኣካላት ብምትሕብባር ዘድሊ ናይ ምቁጽጻር መስርሕ ከም ትገብር ክትሕብር እንከላ፣ ኣብ ከምዚ ዝኣመሰለ ገበናዊ ተግባራት ተዋፊሮም ኣብ ልዕሊ ዝጸንሑ ኣባላት ፖሊስ መርመራ ክግበርን ከቢድ መቕጻዕቲ ክውሰድን ትእዛዝ ከም ዝሃበት ጸብጻብ የነጽሩ። ብኣህጉራዊ ውድብ ፖሊስ ኢንተርፖል መቐየዲ ቀይሕ ምልክታ ዝወጸሎም ዜጋታት 101 ሃገራት ምዃኖም ዝተገልጹ 597 ተደለይቲ ገበነኛታት ምቕያዶም ሰብ መዚ ፖሊስ ዱባይ ሓቢሮም። ኣዛዚ ፖሊስ ዱባይ ሌትናንት ጀነራል ዓብዱላህ ካሊፍ ኣልማሪ ነዚ ዘፍለጠ፣ ብኣጋጣሚ ናይቲ ኣብ ዱባይ ዝተጋብአ ኣኼባ ላዕለዎት መኮንናት ክፍሊ መርመራ ገበን ፖሊስ ዝተፈላለያ ሃገራት ኮይኑ፣ እቲ ጸብጻብ ፖሊስ ዱባይ ኣብ ውሽጢ እዘን ዝሓለፋ ክልተ ዓመታት ናይ ዘሰላሰሎም ፍጻመታት ምዃኑ ብምጥቃስ፣ 85 ካብኣቶም ናብ መንግስታቶም ከም ዝተስተለሙ ገሊጹ። ሌፍትናንት ጀነራል ኣልማሪ ወሲኹ፣ እቶም ገበነኛታት ኣብ ከም ዘይሕጋዊ ዝውውር ገንዘብን ንግዲ ዕጸ ፋርስን ዝኣመሰሉ ዝተፈላለዩ ውዱብ ገበናት ክነጥፉ ዝጸንሑ ምዃኖም እውን ኣረዲኡ። ሰላምን ጸጥታን ዓለም ኣብ ምውሓስ ፖሊስ ዱባይ ልዑል ግደ ከም ዘለዎ ዝገለጸ እቲ ሌፍትናንት ጀነራል፣ ከም መርኣያ ምትሕብባሩ ን195 ሃገራትን 60 ትካላት ምኽባር ሕግን ጸጥታን 9012 ምስጢራዊ ሓበሬታታት ምሃቡ ኣፍሊጡ። ኣብ መወዳእታ ኣልማሪ፣ ፖሊስ ዱባይ ኣብ ፊናንሳዊ ገበናት ከም ዝተዋፈሩ ካብ ዝተገልጹ ጉጅለታት ገበነኛታት ዝመንዝዖ ኣስታት 517,981,823 ደርሃም ንዝምልከቶም ኣካላት ከም ዘረከበ ድሕሪ ምጥቃስ፣ ካብ 2020 ክሳብ 2022 ብዓለም ለኻዊ ውድብ ፖሊስ ኢንተርፖል ተወዲቦም ኣብ ዝተኻየዱ ደዘርት ላይት ኦፕሬሽን ዝርከቦም ኣርባዕተ ስርሒታት ከም ዝተሳተፈ ኣነጺሩ። ናይ መወዳእታ ዜና ፖሊስ። ፖሊስ ህንዲ ኣብ ምብራቓዊ ዞባ ቢሃር ስጋ ላም ሒዙ ንዝረኸብዎ ሓደ ኣማኒ ሃይማኖት ምስልምና ብጉጅለ ኮይኖም ካብ ዝቐተልዎ ተኸተልቲ እምነት ሂንዱ ሰለስተ ጥርጡራት ከም ዝተቐየዱ ኣዛዚ ፖሊስ ዞባ ራምቻንድራ ቲዋሪ ኣፍሊጡ። ወዲ 56 ዓመት ግዳይ ናሲም ኩሬሺ ኣብ ምሻጥን ምጥቃምን ስጋ ከብቲ ከም ዝተዋፈረ ስለ ዝተጠርጠረ እዩ በቶም ተኣኪቦም ከጥቅዖ ዝመጹ ሰዓብቲ እምነት ሂንዱ ተቐቲሉ። እቶም ኣስታት 20 ዝኾኑ ተኸተልቲ እምነት ሂንዱ ንግዳይ ከቢቦም ከም ዘጥቅዕዎን ፖሊስ ብቕጽበት ናብቲ ቦታ ብምምጻእ ንግዳይ ናብ ሕክምና ከም ዝለኣኾን፣ እንተኾነ ማህረምቱ ከቢድ ብምንባሩ ኣብ መንገዲ ከም ዝሞተን ንፖሊስ ህንዲ ምንጪ ዝገበረት ማዕከን ዜና ሮይተርስ ገሊጻ። ብመሰረት እምነት ሂንዱ ላም ከም ቅድስቲ ፍጥረት ስለ ትረአ፣ እቶም ንዘቤታዊ ይኹን ንግዳዊ መዓላ ዝዓለመት ስጋን ቆርበትን ክብሉ ላም ዝሓርዱ ኣመንቲ ሃይማኖት ምስልምና ይኹን ካልኦት ታሕተዎት ቀጸላታት ናይቲ ሕብረተሰብ ተደጋጋሚ መጥቃዕትታት ከም ዝወርዶም ይግለጽ። ተኸታሊ እምነት ሂንዱ ወይ ሂንዱይዝም ዝኾነ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ 2014 ናብ ስልጣን ካብ ዝድይብ ነታ ከም ቅድስቲ ፍጥረት ዝርእይዋ ላም ከይትሕረድ ዝኽልክሉ ናይ ገዛእ ርእሶም ተቖጻጸርቲ ጉጅለታት ብምቋም ክንቀሳቐሱ ከም ዝጀመሩን ኣብዚ ሕጂ እዋን እውን እንተኾነ ኣመሓደርቲ ዞባ በዓላቶም ብምዃኖም እቲ ጉዳይ ይብእስ ከም ዘሎ ይፍለጥ። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ዝተረፉ መደባት ድምጺ ፖሊስ ክሓድገኩም። ብወገነይ ሰላም። ስዒቡ ዝቐርብ መደብ ምክልኻል ገበን እዩ ክኸውን። ኣብዚ መደብ ንእስነት ዕዳ ድዩ ኣብ ትሕቲ ዝብል ኣርእስቲ ካፒተን ብርሃነ ዘካርያስ ዘዳለዎ ዓንቀጽ ሙሴ ኪዳነ ከቕርቦ እዩ። ንከታተል። ዕድመ ወዲ ሰብ ኣብ ዝተፈላለዩ መድረኻት ዝተኸፋፈለ ኮይኑ፣ ዕድመ ንእስነቱ እቲ ኣዝዩ ኣገዳስን ወሳንን ምዕራፍ ናይ ህይወቱ እዩ። እዚ ክበሃል ከሎ ግን፣ ዕድመ ህጻንነቱን ሽምግልንኡን ወላ ሓንቲ ጽልዋ ወይ ተራ የብሎምን ንምባል ዘስምዕ ክኸውን ኣይግባእን። ዕድመ ንእስነቱ ኣገዳስን ወሳንን ዝኾነሉ ምኽንያት እንታይ እዩ ኢልና እንተ ደኣ ሓቲትና፣ እንተስ ብእወታ እንተስ ብኣሉታ ዝጸልውዎ ሓያሎ ረቋሒታት ምህላዎም ክንግንዘብ ንኽእል ኢና። እዚ ማንታ ተኽእሎታት ድማ ኣብ ምጥቃምን ዘይምጥቃምን ወርቃዊ ግዜኡን ዕድላቱን ዝንጸባረቕ እዩ። ንኣብነት፣ ዕድመ ንእስነቱ ኣካዳሚያዊ ፍልጠትን ሞያዊ ዓቕሚ ከጥርየሉ ኣብ ዘኽእሎ ትምህርትን ስራሕን ተጸሚዱ እንተ ደኣ ኣሕሊፍዎ፣ መጻኢ ህይወቱ ብዘይጥርጥር ሕጉስ እዩ ዝኸውን። ስለ ዝኾነ ድማ፣ ካብ ኢድ ሰብ ከይተጸበየ ነብሱ ክኢሉ ክነብር ይኽእል። እቶም በብእዋኑ ካብ ዝተፈላለዩ ኮለጃትን ኣብያተ ትምህርቲ ቴክኒክን ተመሪቖም ኣብ ስራሕ ዓለም ዝዋፈሩ ዶክተራት፣ ነርስታት፣ ሲቪል መሃንድሳት፣ ሶፍትዌር ኢንጂነራት፣ መምሃራን ወዘተ ድማ ጉሉሓት መርኣያታት ናይዚ ክጥቀስ ዝጸንሐ መጎታዊ ሓቂ እዮም። ብኣንጻሩ፣ ዕድመ ንእስነቱ ኣብ ቁማር፣ ስኽራንን ዕብዳንን ወዘተ ምስ ዘባኽኖ ድማ፣ መጻኢ ህይወቱ ብማሕበራዊ ሽግራትን ቅልውላዋትን ዝተመልአ ኮይኑ፣ ንበብዓይነቱ ገበናትን በደላትን ዝተቓልዐ እዩ ዝኸውን። ሓደ ካብቶም ብድርኺት ክቱር ኣልኮላዊ መስተን ዕብዳንን ዝኽሰት ዘይተደለየ ተርእዮ ጥንሲ እዩ። ብዘይሕጋዊ ኣገባብ ክንጸል ዝድለየሉ ምኽንያት ከኣ ማሕበረ ቁጠባውን ባህላውን ተጽዕኖታት ስለ ዘለዎ እዩ። ካብዚ ተጽዕኖታት እዚ ንምግልጋል እቶም ዝምልከቶም ሰብ ጉዳይ ገበን ምንጻል ጥንሲ ክፍጽሙ ይግደዱ። ክበልዕ ዝደለየ ገደል ኣፉ ከም ዝበሃል ድማ፣ ስነ ምግባር ሞያኦም ዘየፍቅደሎም ሰብ ሞያ ጥዕና ይኹኑ ካልኦት ክኢላታት ኢና በሃልቲ ሰባት ድማ፣ ብምትሕብባር ዝተፈላለዩ ደለልቲ ዘይሕጋዊ ገንዘብ ክግብቱ ሃነፍነፍ ክብሉ ዝረኣዩ። ኣብ ዝሓለፈ መደብና ዘቕረብናዮ፣ ኣብ ሓምሻይ መደበር ፖሊስ ዞባ ማእከል ዝተጻረየ 75 ጥርጡራት ዝተቐየድሉ ጉዳይ ምንጻል ጥንሲ ድማ፣ ክጥቀሱ ካብ ዝኽእሉ ተመሳሰልቲ ፍጻሜታት ሓደ እዩ። እዚ ጉዳይ እዚ ከም ኣብነት ንምቕራብ ዝተደለየሉ ቀንዲ ምኽንያት፣ ከምቲ ኣቐዲሙ ዝተጠቕሰ፣ ዕድመ ንእስነት ቀራና መንገዲ ምዃኑ ንምጉላሕ ደኣ እምበር፣ ምስ ወልፍታት ቁማር፣ ማስቲሽን ዕጸ ፋርስን ወዘተ ዝኣመሰሉ ዝተኣሳሰሩ ወከልቲ ገበናዊ ጉዳያት ምቕራብ እውን ዝከኣል እዩ። እቲ ዘገርም ግን፣ ሕብረተሰብና ኣብ ውዑይ ዕድመ ዝርከቡ መንእሰያት ንገበናትን በደላትን ዝድርኹ ተግባራት ኣብ ዝፍጽሙሉ እዋን፣ ንእስነት ዕዳ እዩ ብዝብል ፈሊጥ ግድን ክሓልፍዎ ዝግብኦም መድረኽ ምዃኑ ዝኣምን ዝንቡዕ ኣመለኻኽታ ዘለዎ ምዃኑ እዩ። እዚ ግን ዋላ እኳ ካብ ኣቦታትናን ኣቦሓጎታትናን ዝተወርሰ ጸኒሕ ኣበሃህላ እንተኾነ፣ ኣብ ምህናጽን ምምልማልን እሩማት መንእሰያት እወታዊ ግደ ስለ ዘይብሉ ክእረም ዘለዎ ኣበሃህላ እዩ። ስለዚ መንእሰያት ንዘርእይዎም ዘይስነ ምግባራዊ ባህርያት ኣብ ምእራም ወለዲ ዝርከብዎም ኩሎም ኣካላት ናይቲ ሕብረተሰብ እጃሞም ከበርክቱ ይግብኦም። ውድቀት መንእሰያት ውድቀት ሃገር ምዃኑ መረዳእትኦም ከዕብዩ ኣለዎም። ስለ ዝኾነ ድማ ኩሎም ዜጋታት ንመንእሰያት ክምዕዱን ክገንሑን ደኣ እምበር ንእስነት ዕዳ እዩ ብምባል ንግጉይ ተግባራቶም ኣቃሊሎም ክርእይዎ ኣይግባእን። መንእሰያት ፈጸምቲ ሕድሪ ጀጋኑ ኣቦታቶምን ኣያታቶምን ምዃኖም ፈሊጦም ልኡላውነት ሃገሮም ከኽብሩን ኣብ ዳግመ ህንጸት እጃሞም ከበርክቱን እንተ ደኣ ኮይኖም ግጉይ ተግባራቶም ብዕድመ ንእስነቶም እናተመኽነየ ዕሽሽ ክበሃሉ ዘይኮኑ ዘለዎም ከም ተኽሊ ክኹስኮሱ እዩ ዝግብኦም። ሕብረተሰብ ነዚ ሓላፍነት ተሰኪሙ ምስ ዝሕብሕቦም ድማ እዮም ብከም መትከል ርእሰ ምርኮሳ፣ ሓልዮትን ተበጃውነትን፣ ፍቕሪ ሃገርን ህዝብን፣ ፍቕሪ ስራሕን ዲሲፕሊንን ዝኣመሰሉ ክብርታት ዝተሃንጹ ዘሐብኑ ዜጋታት ከፍሪ ዝኽእል። ሃየ ይቓልና፣ ሃየ ንኹሉ፣ ንጉዳይና ዶ ሰብ ደሊናሉ፣ የጣዕም ሰብ ምስ ኣርእስቲ ንዋደቕና ካብ ጥንቲ ጥቅምቲ ኣብ ሃየልና ወትሩ ድልዋት ሓሶት ዘይኮነ ሓቂ ትዕወት። የሕዋት ኢና መሰላት ስለ ሰላም ምሳኹም፣ ሰላም ምሳኹም። ሕጂ ኸማን ንብለ የለን ሃየ ንብለኩም ተተማሂርኩም። ሃየ ኣቱም ሃየ፣ ሃየ፣ ሃየ። ሃየ ይቓልና፣ ሃየ ንኹሉ፣ ንጉዳይና ዶ ሰብ ደሊናሉ፣ ይጥዓም ሰብ ምስ ኣርእስቲ ንዋደቕና ካብ ጥንቲ ጥቅምቲ ኣብ ሃየልና ወትሩ ድልዋት ሓሶት ዘይኮነ ሓቂ ትዕወት። እዚ ድምጺ ፖሊስ ኤርትራ እዩ። ካብ መደብ ምክልኻል ገበን ከይወጻእና፣ ኣብ ምትላልን ስርቅን ተዋፊሩ ምስ ዝጸንሐ ጥርጡር መርማርን ሓላፊ መርመራ ገበንን ዞባ ማእከል ናይ ዝተኻየደ ቃለ መሕተት፣ ኤርምያስ ኣስፍሃ ኣዳልይዎ ኣሎ። ንዝያዳ ምክትታሉ ናብቲ መደብ ከብለኩም። ድሌትን ባህግን ሰባት መዝሚዙ፣ ንብረት ከምጽኣልኩም ገንዘብ ሃቡኒ እሞ፣ እዛ ብሽክለታ ከም ትሕጂ ሓዝዋ ብምባል፣ ንጹሃት ሰባት ኣታሊሉ ገንዘብ ክቕበል ዝጸንሐ ጥርጡር፣ ኣብ ትሕቲ ቁጽጽር ፖሊስ ከም ዝወዓለ፣ ኣብ ዝሓለፈ ሰሙን ኣብ መደባት ድምጺ ፖሊስ ብዜና ምቁልሑ ዝፍለጥ እዩ። ጥርጡር ዘመንፈስ ምሕረተኣብ ዕቑቡ ዝተባህለ ነባሪ ዓዲ ያዕቆብ ኮይኑ፣ ንኽንደይ ሰባት እዩ ኣታሊሉ? ዝጥቀመሉ ዝነበረ ሜላኸ እንታይ ይመስል? ነቲ ጉዳይ ዘጻረየ ኣባል መርመራ ፖሊስ ዞባ ማእከል ክገልጽ ከሎ፣ ኣብ ከተማ ኣስመራ ኣብ ዝተፈላለየ ቦታታትን ከባቢ ዓድታትን ሓደ መንነቱ ዘይተፈልጠ ሰብ ካህን ተመሲሉ ኣብ ዝተፈላለየ ድኳናት ይኹን ሰብ መካይን ሰብ ታክሲ እናኣተወ ንብረት ዝሽየጥ ኣለኒ፣ ኣረቂ ይኹን ካልእ ዝሽየጥ ኣለኒ እናበለ ነተን ሰሪቑ ዝወሰደን ብሽክለታ ብምግዳፍ ብምትላል ገንዘብ ዝሃቦ ሒዙ ክስወር ጸኒሑ እዩ። ከምዚ ተግባራት ከኣ ብተደጋጋሚ ናብ መደበራት ጥርዓናት ክቐርብ ጸኒሑ፣ ኣመልከትቲ እውን ብጽሑፍ ይኹን ብኣካል እናቐረቡ ከመልክቱ ብዝጸንሖ መሰረት ምክትታል እናተገብረ ከሎ፣ ኣሳዚ ዘመንፈስ ምሕረተኣብ ዕቑቡ ብኣቐዲሙ ብዝፈጸሞ ናይ ምትላል ገበን ንሓደ በዓል ታክሲ ብኩንትራት ታክሲ ክትወስደኒ፣ እዛ ብሽክለታ ከኣ ኣብዚ ምሳኻ ትጽናሕ ኢሉ ምስቲ ሰብ ተጻዒኑ ምስ ከደ፣ 1250 ኣታሊሉ ብምውሳድ ካብቲ ናይ ታክሲ መኪና ወሪዱ ክስወሮ ስለ ዝኸኣለ ክከታተሎ ድሕሪ ምጽናሕ፣ ብዕለት 11 ወርሒ 1 2023 ኣመልካቲ ባዕሉ ታክሲስታ ነቲ ሰብ ጠርጢሩ ብምሓዝ ናብ ትሕቲ ቀይዲ ከእትዎ ስለ ዝኸኣለ ካብኡ ይጅምር እቲ ጉዳይ። ብዝተገብረሉ መርመራ ድማ ኣቐዲሙ እዚ ሰብ እዚ ብኸምዚ ዓይነት ተመሳሳሊ ፍጻሜታት ይፍጽም ብምጽንሑ ስጋብ ናይ ሰለስተ ኣርባዕተ ሪከርድ ናይ ምትላል ዝጸንሐ እዩ። ብፍሉይ እውን ኣብ ንኡስ ዘባ በሪኽ ጻዕዳ ክርስትያንን ከባቢ ዓድታትን ዝተፈላለያ ብሽክለታ ብምስራቕ ኣብ ከባቢ 20 ዝኾና ብሽክለታ ሰሪቑ ብምትላል ተኸሲሱ ብዝምልከቶ ቤት ፍርዲ ን3 ዓመት ተኣሲሩ ዝወፀ እዩ። ካብ ሕሉፍ ገበናቱ ከይተማሃረ ግን ኣብ ከምዚ ዓይነት ተዋፊሩ ድሕሪ ምጽናሕ ሕጂ እውን በዚ ናይ ሕጂ ዝተኸሰሶ ብድምሩ ናይ 32 ሰባት ውልቀ ሰባት ብምትላል ገንዘብ ብምውሳድ ንኣቐዲሙ ብስርቂ ንዝወሰደን ብሽክለታ ካልእ ንብረታት ሽቦላን ኩርባታን ናይ ሞተር ማይ ንመተኣማመኒ ንሰብ ግዳይ ብምግዳፍ ነቲ ተደራራቢ ገበናቱ ክፍጽሞ ጸኒሑ እዩ። በዚ መሰረት ድማ ካብዞም 32 ሰባት ብድምሩ 64,950 ናቕፋ ብምትላል ክወስድ እንከሎ ካብ ሓንቲ ኣመልካቲት ድማ ናይ ሞተረ ችቦላን ክልተ ኩርባታን ዋጋ 7,000 ብምስራቕ ንኻልእ ሰብ ኣምሳያ ናይቲ ዝወስዶ ገንዘብ ኣትሒዙ ከይዱ እዩ። ንብረታት ድማ 30 ሓባ ብሽክለታታት ዝዓይነተን ዝተፈላለያ ግምታዊ ዋጋ ብ2,500 እንተሓሲብናዮ ናይ 75,000 ዝግመታ ብሽክለታ እውን ሰሪቑ ብምውሳድ ናብዞም ንጠቕሶም ዘለና 32 ሰባት ክኣምንዎ ከምቲ ሕጂ ክኸቦም ጸኒሑ። ብድምሩ በዚ ጉዳይ እዚ ናይ 146,950 ናቕፋ ተኸሲሱን ዝጥቀመሉ ዝነበረ ሜላ ከመይ እዩ? ብዝገበርናዮ መርመራ ካብ ተኸሳሲ ብዝረኸብናዮ ሓበሬታ ይኹን ካልእ ናይ ደጋዊ ሓበሬታ እዚ ተኸሳሲ መብዛሕትኡ ግዜ ንዝተኸፊተን ዝጸንሐኦ ብሽክለታ እዩ ዝወስድ። ክወስዶ እንከሎ ከዓኒ ሃንደበት ሽዑ ንሽዑ ከይዓጸዉ ግድፍ ኣቢሎሞ ንዝኸዱ እዮም። እዚ መብዛሕትኡ ከዓኒ ይከታተል ስለ ዝኾነ ኣብ ከባቢ መርካቶ፣ ሹቕ፣ ቤት ጽሕፈት ኢሚግሬሽን፣ ከባቢ ቢምቦሪ፣ ገዛ ባንዳ ኣብ ዝተፈላለዩ ቦታታት እናኸደ ተኸፊተን ዝጸንሖ እዩ። ኣብኣ ከሎ እናዘወረ ንኸይድ ዘዊሩ ከዓ ናብቲ ዘድልዮ ሰብ ብምኽያድ ነቲ ቅድሚ ሕጂ መጽናዕቲ ዝገበረሉ ሰብ ድኳን ይኹን ካልእ ትካል መብዛሕትኦም ንሰብ ድኳናት ኣረቂ ዝሽየጥ ኣለኒ ኣከዳድንኡ እውን ናይ ካህን ይጥቀም እዩ ሻርባ እናገበረ ካህን እየ ኣነ ከምዚ ኢለ ናይ ቤተ ክርስቲያን ዝሽየጥ ኣሎ ስለዚ ኣረቂ ከምጻልኩም ናይዚ ኣረቂ ዋጋ ግን ኣቐዲምኩም ሃቡኒ እሞ እዛ ብሽክለታይ ከዓ ስጋብ ደምጻልኩም ኣብዚ ትጽናሕ ዝብል ሜላ ይጥቀመሉ። ነቶም ገሊኦም ከዓ ሰብ መካይን ዓበይቲ መካይን ከዓኒ ካብ ውፅእ ኢልካ ካብ ኣስመራ ይኹን ካብ ዝተፈላለየ ቦታታት ከብቲ ኣለዋኒ ዝመጻ ንዐን ከተምጹለይ ስለዚ ንበዓል ኢሉ ውዕል ምስ ገበረ ነታ ሰሪቑ ዝወሰዳ ብሽክለታ ኣብ መኪና ብምጽዓን ይኹን ኣብ ዝረኸቦም ቦታ ብምግዳፍ ናብቲ ዝደልይዎ ቦታ እናተጓዓዙ ከሉ ከዓ በሉ ኣብዚኣ ፍሩስካ ክማልአለን እንተን ከብቲ እግረ መንገደይ ገንዘብ የድልየኒ ኣሎ እናበለ ከዓ ካብ 2,000 ስጋብ 3,000 ዘሎ ገንዘብ ከዓኒ ምስ ሃብዎ ካብታ መኪና ሃዲሙ ብምስዋር ከዓኒ ክጠፍእ ዝጸንሐ ሰብ እዩ። ስለዚ እቲ ኣፈጻጽማ ናይቲ ገበን እዚ ኮይኑ መብዛሕትኡ እቲ ሰብ እውን ከም ሕብረተሰብ እምነት ስለ ዘለዎ እዚ ህዝብና ኣሚኑ ብምጽናሕ እዩ ነቲ እምነታት ብምፍጻም ከታልል ጸኒሑ። እዚ ተኸሳሲ ዘመንፈስ ናይ ምቁማር ባህሪ ኣለዎ። ስለዚ ነቲ ገንዘብ እውን መብዛሕትኡ ግዜ ዝጥቀመሉ ንቁማር እዩ። ስለዚ ይብዛሕ ይውሓድ እንድሕር ተገሪሆም በቲ ዝብሎም 3,000 ድዩ 2,000 5,000 ዝወስደሉ ግዜ ኣሎ። ሂቦሞ ቀጥታ ከይዱ ይቋመረሉ እምበር ኣብ ውልቃዊ ረብሕኡ ድዩ ኣብ ካልእ ናብርኡ ድዩ ዝገብሮ ኣይኮነን። ስለዚ ጠንቂ ናይዚ ዝፍጽሞ ዘሎ ገበናት ምጽዋት ቁማር እዩ። መታለልቲ ነቲ ገበናዊ ተግባር ደይ መደይ ኢሎም ዝፍጽምዎ እኳ እንተኾኑ እቶም ግዳይ ዝኾኑ ሰባት ግን ሰኣን ንቕሓቶምን ትኩርነቶምን እምነት ኣሕዲሮም ብቐሊሉ ኣብ መጻወዲኦም ከም ዝኣትዉ እዩ መርማሪ ዘረድእ። ሕብረተሰብና ኣማኒ እዩ። ሰብ ክኣምን ከሎ ግን እቲ ዝኣምኖ ሰብ እንታይ እዩ ሰብ እዚ እንታይ ከ ይደልዩ ዕላምኡ ብዘራረብኡ ድዩ ብኣከዳድንኡ ድዩ ንክንኣምኖ ዘለና ንሰብ። ስለዚ እንድሕር ዘድልዮ ኮይኑ ብኣገባብ ብሕግን በቲ ስርዓትን ከይድካ ደኣ ምስኡ እንዳኸድካ ዲኻ ንብረት ክትገዝኣሉ ክትብል ኣለካ እምበር ብእምነት ኣሚነየ ይመስል እንድዩ እንዳበልካ ክትታለል ግን ግቡእን ጽቡቕን ስለ ዘይኮነ ካብዚ ሕብረተሰብና ክቁጠብ ንብል። ብተወሳኺ እውን እቶም መብዛሕትኦም ተታሊሎም ዘለዉ ክንሪኦም ከለና ሰብ ትካላት እዮም፣ ሰብ ድኳን፣ ሰብ መካይን ዘለዎም እዮም። ስለዚ እዞም ሰብ መካይን ከዓኒ እቲ ድርኺቶም ክትሪኦ ከለኻ ረብሓ ንምርካብ እዩ። ስለዚ ረብሓ ንክትረክብ ኢልካ ግን ኣብ ዘይተደለየ ነገር ምእታው ሳዕቤኑን ጠንቁን ከዓ ይኸብድ። ስለዚ ሕብረተሰብና ይኹን ነጋዳይና ካብዚ ዓይነት ተግባር ክመሃርን ንብድሕሪ ሕጂ እውን ክጥንቀቕን እናተላበና በዚ ኣጋጣሚ እዚ እዘን ዝስረቓ ዘለዋ ብሽክለታ ዛጊት ሒዝናየን ዘለዋ ብኤግዚቢት ስለ ዘለዋና ምናልባት ጠፊእኒ ዝብል ሰብ እንተሎ ካብ ዝጠቐስናዮ ቦታታት መፂኡ ኣብ ፖሊስ ዞባ ማእኸል እናቐረበ እተን ተታሒዘን ዘለዋ ብሽክለታ ርእዩ ዋንነት ኣረጋጊፁ ዛጊት ስጋብ ሕጂ እኳ ከባቢ 29 ብሽክለታ እየን ዘለዋና። ሕጂ ነዚአን ርእዩ ድዩ ዋንነት ኣቕሪቡ ዋንነቱ ከረጋግፁ በዚ ኣጋጣሚ እዚ እላቦ። ጥርጡር ወልፊ ቁማር ስለ ዝነበሮ ገንዘብ ስኢኑ ኣብ ዝሽገረሉ እዋን ነቲ ገበናት ስርቅን ምትላልን ይፍጽሞ ከም ዝነበረ እዩ ዝዛረብ። ዘበስ መርታዊ እበሃል። ዕድመ 39 ነይረ። ዓዲ ያዕቆብ። ብሽክለታ እናሰረቅኩ ከምቲ ሕጂ ኣትሒዘን ሰብ ኣታልል ነይረ። እወ፣ ናተይ ገንዘብ ነይሩኒ። ኣብ ቁማር ኣትየ፣ ቁማር ዓለም ኣትየ ተበሊዐ እየ። ናይ ሰብ ቁማር፣ ናይ ሰብ ዝስቅጠሉ ዝነበረ ገንዘብ ዝተበላዕኩ ንዑ ክምለስ ክብል ኣብዚ ገበን እዚ ኣትየ። ከምዚ ንብረት ዝፀዓን ኣለኒ ኢለ፣ ፍሩስካ ኣለኒ ኣምፁለይ፣ ፍሩስካ ዝፀዓን ንብረት ኣለኒ መኪና ኢለ ወስዶም፣ ዝፀዓን ንብረት ኣለኒ ኢለ ፍሩስካ ከምፁ ኢለ ሰልዲ ሃቡኒ እብሎም ነይረ። ከምኡ ካብ ድኳን ኣረቂ ኣምፅኣሎም ይሸጠሎም ስለ ዝነበርኩ፣ ከምፅኣልኩም እየ እናበልኩ እወስድ ነይረ። ከምፃእካ ክህቦም ስለ ዝበልኩም ተኣሚኖምኒ ነይሮም። ክወስዶም ምስ ከምፅኣልኩም እየ እብሎም፣ ወሲደ ይኸይድ፣ ንሱ ከዓ ካብኦም ከዓ ይስወር። ወይ ከዓ ቁማር ይፃወቱ። እተን ብሽክለታ ካበይ ትወስደን ነይርካ? ኣብዚ ፒያሳ ሾ፣ ኣብዚ ናይ ኢሚግሬሽን እንዳ ሴራ፣ እዚ እንዳ ምልችቤ፣ ኣብዚ ማርካቶ ካብዚ ካብ ባር ኣማኑኤል ግርማት እዩ። ተዓፅያ ዝፀናሓትኒ ዋላ ሓንቲ የላን። ኣልዒለ ዝኸዶ ነገር የለን። ከም ተሓዝ እፈልጥ እየ። ተስፋ ዝቖረፀ ግን ዋላ ንሞት ኣይፈርሕን እዩ። ተስፋ ስለ ዝቖረፅኩ እዚ ኩሉ ገበን ገይረ። ምግባረይ ከዓ ይጠዓስ። ቁማር እኳ እዩ ተስፋ ኣቑሪፁኒ። ቁማር ኣብ 2015 እየ ጀሚረ። 2015 ክጅምሮ ከለኹ ምስ ሓንቲ ሰብ ተመርዕየ ነይረ። ካብኣ ተሰካሚ HIV ተለኪመ ኢለ ስለ ዝኣመንኩ፣ ንሳ እውን ከምኡ ስለ ዝበለትኒ፣ ብኸምኡ ተስፋ ቆሪፀ እዚ ህይወት ጀሚረ። ብዙሕ ገንዘብ ነይሩኒ ኣጥፊኤዮ። ኣብ መወዳእታ ከዓ ግዳይ ኮይነ ናይ ሰብ ለኪመ። በዚ ከዓ ክምልሶ እየ እንዳበልኩ ኣብ ዘይወፅእ ዓዘቕቲ ኣትየ። ኣነ እዞም ኣብ ቁማር ዓለም ዘለዉ ካባይ ሪኦም ክመሃሩ እብሎም። ዝዓበየ ከዓ መንግስቲ ነዘን ኣብዘን እንዳ ቁማራት ተሪር መቕፃዕቲ ክኸውን እዚኣ ኣለዋ፣ ካልእ ዋላ ሓንቲ ዝብሎ የለን። ኣነ ግን በቲ ዝገበርክዎ ተጣዒሰ። ኣብ መወዳእታ፣ እምነት ሓደ ካብ ክብርታት ሕብረተሰብና እዩ። ይኹን እምበር፣ ኣመና ግሩህን ኣማንን ምዃን ከኣ ኣብ መወዳእትኡ ግዳይ መታለልቲ ኮንካ ከም ትተርፍ ስለ ዝገብር፣ ሰባት ክሳለጠሎም ንዝደልይዎ ጉዳያት ኣስተውዒሎምን ሕጋዊ መገዲ ተኸቲሎምን ክፍጽሙ ዘዘኻኽር ለበዋ ሓላፊ መርመራ ገበን ፖሊስ ዞባ ማእከል ሜጀር ኪዳነ ገብረእግዚኣብሄር ብምቕራብ መደብና ንዛዝም። ሰላም። እዚ ሕጂ ምትላል ኢልና ክንዛረብ ከለና፣ ምትላል ሓደ ዓቢ፣ ብኸቢድ ዘሕትት ገበን እዩ። ምትላል ቀሊል ነገር ኣይኮነን። ምትላል ገበን ጥራሕ ዘይኮነስ፣ ምስ ባህልን ልምድን ክብርታትን ሕብረተሰብና እውን ፈጺሙ ዘይሰማማዕ ተግባር እዩ። ምትላል ብክልቲኡ እዩ ዘይቅቡል። ሓደ ብሕጊ፣ ብዓንቀጽ፣ ብገበን ዘኽስስ ተግባር እዩ። ካልኣይ ብሕብረተሰብ ድማ ዘነውር ክፉእ ተግባር እዩ። ስለዚ ንምትላል ኣመልኪትና ብዙሕ ግዜ ኣብ ምትላል ዝተዋፈሩ ሰባት ኣብ ኣኼባታትና ድዩ፣ ኣብ ዜናታትና ድዩ፣ ኣብ ኣስተምህሮታትና ድዩ፣ ኩሉ ግዜ ንምትላል ኣልዒልና ንዛረበሉ ኣርእስቲ እዩ። ኩሉ ግዜ ንሕና ምስ ህዝቢ ኣብ ንገብሮ ርክብ ቀዳማይ ኣርእስቲ ንሰርዖ ከይትታለሉ ዝብል እዩ። ከይትታለሉ፣ መታለልቲ ስለ ዘለዉ ከይትታለሉ። እቲ ናይ ምትላል ሜላታት ካብ ነዊሕ ግዜ ዝተፈላለየ መምስ ግዜኡ ዝኸይድ ሜላ እዮም ዝጥቀሙ እቶም ኣታለልቲ። ስለዚ መጀመርያ እምነት ሓደ ዓቢ ነገር እዩ። ህዝቢ ኤርትራ ብክብርታት እምነት እዩ ዝልለ። መለለይኡ እምነት እዩ። ሰብ ትኣምኖ፣ ክፉእ ኣይገብረንን እዩ፣ ካባይ ከምዚ ኣይገብርን እዩ፣ ከማይ ጥዑይ ሰብ እዩ ኢሉ ስለ ዝኣምን፣ ብዙሕ ነገር እቶም ሓደ ክልተ ቀጠፍትን መታለልትን ነቓዓት ይረኽቡ። ኣነ ሕጂ እዚ እንታይ ክብል እደሊ፣ እምነት ልክዕ ኣብ ቦትኡ ኣሎ፣ መነባበሪና እዩ። ግን ከኣ ኣብዚ ግዜ እዚ ብፍላይ ከም ዝረኣየኒ፣ እቲ እምነት ሓደ ሓደ ግዜ ዋግኡ ቁሩብ ጉድል እንዳበለ ከይድ ስለ ዘሎ፣ ብእምነት ጥራሕ ክንጓዓዝ ከም ዘይብልና። ንኣብነት፣ እዚ ሕጂ መታለሊ ኢልና ጠቒስናዮ ዘለና፣ ኣድራሽኡን ዓዱን ዓዲ ያዕቆብ ይኹን እምበር፣ ካብ ከባቢ ኣባሻውል ተፈልዩ ዘይፈልጥ ተቖማሪ ቁማርተኛ ግዳም ሓደር እዩ ኢልና እንተጠቐስናዮ እውን ክሓይሽ እዩ፣ ካብ ዓዲ ኣለዎ፣ ኣድራሻ ኣለዎ ኢልና ንጠቕሶ ማለት እዩ። ምኽንያቱ፣ እዚ ሰብዚ እንታይ እዩ ዝገብር? መጽናዕቲ የካይድ። መጽናዕቲ ኣብ ምንቅስቓስ ሰባት የካይድ፣ ኣብ ብሽክለታታት የካይድ። ሓደ ሰብ ካብ ብሽክለታ ውርድ ኢሉ ኣብ ሓደ ቤት ጽሕፈት ወይ ኣብ ሓደ ትካል ንግዚኡ መሽክለትኡ ከይዓጸወ እትው ክብል ይኽእል እዩ። ነዞም ከምዚኦም ዝኣምሰሉ ሰባት ኣጽኒዑ እዩ ኸኣ ንሱ ብድሕሪኦም ምጽእ ኢሉ ቦግ ኣቢሉ ነዛ ብሽክለታ ዝወስዳ። እዛ ብሽክለታ ክወስዳ ከሎ ክጥቀመላ፣ ከጥርያ፣ ዋንነቱ ክገብራ ወይ ሸይጡ ክጥቀመላ ኢሉ ኸኣ ኣይኮነን ዝወስዶ፣ ሓሲቡ እዩ ዝወስዶ። ነዛ ብሽክለታ ካብ ዕዳጋ ሓሙስ ተወሲድዋ፣ ኣብ ዕዳጋ ዓርቢ ከይዱ ኣብ ሓደ ድኳን፣ ኣነ ካህን እየ፣ ኣነ ዲያቆን እየ፣ ኣብ ቤተክርስትያንና ዝተኣከበ ኣረቂ ኣሎ እሞ ከምጽኣልኩም ትገዝኡ ዲኹም ይብሎም። እቲ ሰብና ድማ እምነት ኣለዎ በቲ ሓደ ወገን፣ ካልኣይ ነገር ድማ ንግዳዊ ስስዐ ከኣ ኣለዎ። ክልቲኡ እዩ፣ እቲ እምነት ኣሎ። ካብቲ እምነት ንላዕሊ ግን ነተን ዝመጻ ኣረቂ ብኽንደይ ገዚኡ ብኽንደይ ክሸጠን ደኣ ይሓስብ እምበር፣ እቲ ኣብ ልዕሊኡ ድሕሪኡ ዝመጽእ ሳዕቤን ኣይርዳእን እዩ ዘሎ። በዚ መሰረት ብሽክለታ ናቱ ትመስሎም የጸግዓ ኣብቲ ድኳኖም፣ ካብኦም 2000 ድዩ 3000 ድዩ 1500 ድዩ ገንዘብ ይወስድ ሒዝወን ይኸይድ። እቶም ሰብ ትካል ወይ እቶም ሰብ መካይን እታ ብሽክለታ ትዓቢ ካብቲ ዝህብዎ ዘለዉ ሰልዲ ናቱ እዩ ከኣ ዝመስሎም ዘሎ፣ ግን ናቱ ኣይኮነትን። ስለዚ ከምዚ ዓይነት ኣገባብ ሜላ ምትላላት ዝተፈላለየ መልክዕ ስለ ዘሎ፣ ቅድሚ ምፍጻሙ ሰብ ክሓስበሉ፣ ክርድኦ፣ ካብ ምትላል ክጥንቀቕ፣ ንብረቱ ብኣገባብ ክሕዝ፣ ገንዘቡ ብኣገባብ ክሕዝ እንተኽኢሉ፣ እቲ ንፖሊስ ቀንዲ ሓጋዚ እሱ እዩ። ስለዚ መልእኽትና ኩሉ ግዜ ናብ ህዝቢ እዩ ዝቐንዕ። ስራሕና፣ ድኻምና፣ ጻዕርና ኩሉ ናብ ህዝቢ ዘተኮረ እዩ። ህዝቢ ጓሶቱ ንሕና ካብ ኮና፣ ንሕና ንብሎ ሓበሬታ ከኣ ክሰምዓና እሞ፣ ሰሚዑ ከኣ ምሳና ማዕረ ማዕረ እንድሕር ተጓዒዙ፣ እዞም መታለልቲ ኢልና ንጠቕሶም ዘለና ከም በዓል ዘመንፈስ፣ እዞም ሰረቕቲ ንብሎም ዘለና ቦታ ዝበሃል ኣይክረኽቡን እዮም። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒተን ብርሃነ ዘካርያስ፣ ኤርምያስ ኣስፍሃ፣ ኣቤል ኣብርሃም፣ ሽሻይ ተመልሶ፣ ሙሴ ኪዳነ፣ ብወገን ምውሃድን ቴክኒክን ተስፊት ገብረሚካኤልን ዓወት ጣዕመን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ብሰላም ቅነ።